سلام وسناي كبرى تخطاتنا ناب قنالنا فورمز كله انقع بسلام مساكم لوم معنتي اتانا جوب سنتر فورمولار انلاغ وهافية تبل حاليرنا مساهم كنا الاحزنا لكم مسينا لنا سناي مكتفال منينكم اتا فورمولار وهافية خاء نزيات مثل zur Feststellung von Unterhaltsansprüchen der Antragstellerin, des Antragstellers bzw. des Partners, der Partnerin unter 25 Jahren gegenüber mindestens einem Elternteil außerhalb der Bedarfsgemeinschaft. So ein Teil mal jetzt, diese Formular ist zimla, ወይ ክትመልኦ ትሕተት ንምርኣይ ወይ ንምፅራይ ነቲ ምሳኻ ዘሎ ወይ ንዓኻ ወይ ነቲ ብፃይካ ወይ ንኺዳንካ ትሕቲ 25 ዓመት ዝኾነ ዋላ እስካሁን ትሕቲ 25 ዓመት እንተኾንካ እሞ ወላዲኻ ብውሕዱ ሓደ ክፋል ወላዲኻ ምሳኻ ዘየለቲ ኮይኑ ወይ ካብቲ ገዛ ወፃእ ዝነብር እንድሕር ደኣ ኮይኑ ንምርኣይ ንሱ ክኸፍለካ ግቡእነት ኣለዎ ድዩ የብሉን ንምፅራይ ተባሂሉ ዝምላእ ፎርሙላ እዩ ኣብ ቁፅሪ 1 ክንከይድ persönliche Daten der Antragstellerin des Antragstellers ውልቃዊ ሽም እዚ ፎርሙላ ዝመልእ ዘሎ ወይ ዝሓትት ዘሎ ሓገዝ ሰብ ማለት እዩ አንሬደ ሄር አቶ ንልማትዩ ሄር ፎናመ ናይ ቅድሚያ ሽም ኣስመሮም ፋሚልየናመ ናይ ወለዲ ሽም ካሕሱ ግቦት ዳቱም ትውልድ ዕለት 24 ወርሒ 4 1998 ኑመ der Bedarfsgemeinschaft ቁፅሪ ናይቲ ነፍስ ወከፍ ምስኦም ከለኻ ወይ ምስ ጆብ ሰንተር እንድሕራሊኻ ወይ ምስኦም ተፀኒሕኻ ቁፅሪ ለካናቶም ዝቡኻ ኣብቲ የማናይ ወገን ናይቲ ዝፅሕፍኩም ደብዳቤ ትረኽብዎ ትኽእሉ ኢኹም እንተረኺብኩሞ እዚኣ ትፅሕፍዎ በቀጠልያ ከዓ lieben beide Elternteile außerhalb ihrer Bedarfsgemeinschaft ist für jeden Elternteil eine eigene Anlage وهافية auszufüllen ታይብላሎ ዝሕጂ እንድሕር ደኣ ክልቲኦም ወለዲ ካብቲ ገዛ ወፃኢ ካብቲ ቤት ወፃኢ ዝነብሩሉ እዮም ኮይኖም ንነፍስ ወከፍ ክፋል ወላዲ እዛ ፎርሙላ እዚኣ ክትመልእዋ ኣለኩም እዩ ዝብል ዘሎ ናብ ቁፅሪ 2 ክንከይድ ኣብ ቁፅሪ 2 እንታይ ይብላሎ persönliche Daten der unterhaltsberechtigten Person und des außerhalb der Bedarfsgemeinschaft liebenden Elternteils እዚ ከዓ እንታይ እዩ ዝብል ዘሎ ውልቃዊ ሽም ናይቲ ወይ ናይታ ሓገዝ ዝግብኣ ወይ ዝግብኦ ሰብ ናይቲ ካብቲ Bedarfsgemeinschaft ወፃኢ ዝነብር ወላዲ ስለዚ ሕጂ ቅድሚያ ሽም ናይቲ ውላድ ማለት ሕጂ ወይ ናይቲ ቆልዓ ወይ ናይቲ ትሕቲ 25 ዝዒድምኡ ተዳስኻ ኮንካን በዓልኻ ኸማ ፎናመ ደ ፔርሶን ቅድሚያ ሽም ለምሳሌ መሓሪት ፋሚልየናመ ደ ፔርሶን ሽም ወላዲ ኣስመሮም ግቦት ዳቱም ትውልድ ዕለት 22 ወርሒ 2 2000 ኣብ ትሕቲኡ ከዓ ሕጂ ዝንመልኦ እዚ ነቲ ክፋል ናይቲ ወላዲ ካብቲ ገዛ ወፃእ ዝነብር ማለት እዩ ናይቲ ሓደ ክፋል አንሬደ ንምሳሌ መፅዋዕታ ሽም ማለት እዩ ፍራው ወይዘሮ ፎናመ des Elternteils ሽም ናይቲ ወላዲ ማለት እዩ ከዓ ቅድሚያ ሽም ሰላም ፋሚልየናመ und Geburtsname des Elternteils ናይቲ ወላዲ ሽም ወላዲ ማለት እዩ ሃብቶም መሓሪ ግቦት ዳቱም ትውልድ ዕለት 4 ወርሒ 3 1994 ሽትራሰ ሃውዝ ኑመር ዝነብረሉ ወይ ትነብረሉ ኣድራሻ ንምሳሌ Münchberger Straße ቁፅሪ 5 gegebenenfalls wohnhaft bei ንሕድ ኣምስ ሰብ ትነብራላ ወይ ትሕቲ ካልእ ሰብ ትኻርያ ትቕምጥ ኣላ ኮይና ወይ ዘቕመጡልዮም ኮይኖም ከዓ ኣብዚኣ ፅሓፍ ፖስትላይትሳል ቁፅሪ ናይቲ ከተማ 93057 wohnort ከተማ Regensburg Land Germany ናብ 3 ክንሰግር ኣብ 3 እንታይ ይብላሎ weitere Angabe zur unterhaltsberechtigten Person ሕጂ እቲ ሓገዝ ዝግብኦ ሰብ ማለት እዩ ዋላ ሰዓት ኮን ተላ ወይ ብፀይትካ ትሕቲ 25 ዝኾነ ዕድመ ማለት ንዕኡ ካልእ ተወሳኺ ሓበሬታ ሕጂ እዚኣ እንታይ ትብላላ die Eltern waren zum Zeitpunkt der Geburt verheiratet እቶም ወለዲ ክውለድ ከሎ ወይ ክትውለድ ከለኻ አንተ ኮይኑ ትውልድ ከለኺ ምርዕዋት እዮም ነይሮም ከም አንተ ኮይና ኣብዚኣ ትመልእዎ ኣብ ትሕቲኡ ከዓ die Eltern waren zum Zeitpunkt der Geburt nicht verheiratet ክውለድ ከሎ እቲ ውላድ እቶም ወለዲ ምርዕዋት ኣይነበሩን ሕጂ ትሕቲኡ እንታይ ይብላሉ die Vaterschaft wurde anerkannt አቦነት ተረጋጊጹ እዩ die Vaterschaft wurde am gerichtlich festgestellt እቲ አቦነት በቤት ፍርዲ ብዕለት ክንዚ ተረጋጊጹ እዩ ኣብ ትሕቲኡ ከዓ es läuft ein Vaterschaftsfeststellungsverfahren ንአቦነት ንምርግጋጽ ወይ ንምፅራይ ይካየዳሉ ኣብ ትሕቲኡ ሕጂ zuständiges Gericht እቲ ንዕኡ ዝምልከቶ ቤት ፍርዲ ማለት እዩ zuständiges Jugendamt እቲ ንዕኡ ዝምልከቶ Jugendamt በቀጠልያ ከዓ bitte liegen Sie entsprechende Nachweise vor zum Beispiel Beschluss des Familiengerichts vor ሕጂ እዚ መረጋገፂ ኣቕርብ ንዕኡ ነቲ ትብሎ ዘለኻ ዘረጋግፅ ማለት እዩ ጭብትነት ንምሳሌ ውሳኔ ናይ ቤት ፍርዲ ኣብ ትሕቲኡ ከዓ es wurde ein Unterhaltsanspruch von einem Gericht oder einem Jugendamt festgesetzt
beziehungsweise außergerichtlich vereinbart ዝሕጂ እንታይ ይብላሉ እቲ ናይ ግቡእነት ክኽፈል ዘለዎ ገንዘብ ማለት እዩ ብቤት ፍርዲ ተወሲኑ እዩ ወይ ብዩጉንዳምት ተወሲኑ እዩ ክንዚ ክኽፈል ኣለዎ ኢሉ ተባሂሉ ተሓቢሩ እዩ ወይ ከዓ ካብ ቤት ፍርዲ ወፃኢ ውዕል ወይ ስምምዕ ተገይሩሉ እዩ ይብል ኣሎ ማለት እዩ ንሕዳ ከምኡ ኣሎ ኮይኑ ኣብዚኣ ትመልእዎ ብቀጠልያ ከዓ እንታይ ትብላላ bitte legen Sie das Urteil den gerichtlichen Vergleich den Beschluss die Urkunde des Jugendamts beziehungsweise die Vereinbarung in der aktuellen Fassung vor das እንታይ ማለት እዩ ሕጂ ንሕዳ ከምስ ብሎ ዘለካ ኮይኑ እቲ ውዕል ወይ ስምምዕ ወይ ውሳኔ ናይ ቤት ፍርዲ ኣቕርብ ትመረጋገጽ ማለት እዩ ኣብቲ ከይድ Es wird tatsächlich Unterhalt geleistet als Geldleistung, zum Beispiel in Bar oder als Sachleistung, zum Beispiel Unterkunft, Verpflegung. ሕጂ እንታይ ዝብል ዘሎ እቲ ክኽፈል ዘለዎ ገንዘብ እቲ Unterhalt ዝብሎ ማለት እዩ ይኽፈል እዩ ብሓቂ ክኽፈል እዩ ንምሳሌ ገንዘብ እንተኮይኑ ጥረ ገንዘብ ወይ ከዓ ብኻልእ ዓይነት ኣከፋፍላ ለቕሓ ድዩ ብምግቢ ድዩ ወይ ብመቐመጢ ድዩ እንተኮይኑ ከዓኒ als Sachleistung, Unterkunft, Verpflegung ዝብል ኣብዚ ማለት እዩ ኣብቲ ሕጂ monatliche Höhe in Euro እቲ ወርሓዊ ብዝሕ ናይቲ ገንዘብ ዝኽፈል ማለት እዩ ብኢሮ የማናይ ወገን ከዓ Art der Unterhaltsleistung ዓይነት እቲ ዝኽፈል ማለት እዩ ብቀጠልያ ከዓ bitte legen Sie aktuelle Nachweise zum Beispiel Kontoauszüge vor ግዚያዊ ዝኾነ መረጋገፂ ከዓ ኣምፅእ ንምሳሌ ናይ ባንክ ወረቐት ገንዘብ ኣትወካ ከም ዘሎ ማለት እዩ ኣብቲኡ ከዓ es wird kein Unterhalt geleistet aber der Unterhalt wurde schriftlich mündlich durch einen Vertreter eingefordert እዚ እንታይ ዝብል ዘሎ እቲ ክኽፈል ዝግብኦ ገንዘብ ይኽፈል የለን ግን ንኽኽፈል ብጽሑፍ ብቃል ወይ ከዓ ብሓደ ወካሊ ሓቢረ ኣለኹ ወይ ኣመልኪተ ኣለኹ በቀጠልያ ሕጂ እንታይ ይብል ኣሎ bitte legen Sie den Schriftverkehr soweit vorhanden vor und erläutern Sie diesen gegebenenfalls auf einem gesonderten Blatt እዚ ሕጂ እንታይ ዝብል ዘሎ እንድሕዳ እቲ ጽሑፍ ምስኡ ተጻሒፉ ዝነበርካ ከምዚ ናይ ጽሑፋት ናይ እዚ ኣለካ ኮይኑ ኣቕርብ ኣድላይ እንተኮይኑ ከዓኒ ኣፍሊ ዝበለ ወረቐት ብዛዕባኡ ሓበሬታ ሃብ እዩ ዝብል ዘሎ ኣብቲኡ ከዓ der Unterhaltsvorschuss des Jugendamts für Kinder bis zur Vollendung des 18. Lebensjahres እቲ ብዩጉንዳም ዝኽፈል ገንዘብ ኣሎ ንቆልዑት ክሳብ 18 ዕድመ ዝመልኡ ንዑ ዝምልከት እዚ ሕጂ ኣብቲኡ wurde laufend gezahlt wurde beantragt wurde abgelehnt wurde eingestellt weil ሕጂ እንታይ ዝብል ዘሎ wurde laufend gezahlt እዚ ማለት ሕጂ ኩሉ ግዜ ይኽፈል እዩ wurde beantragt ተሓቲትሎ ንኽኽፈል wurde abgelehnt ተነፂጉ እንተኮይኑ ከዓኒ እዚኣ wurde eingestellt weil እንድሕዳኣኒ ይኽፈል ነይሩ እሞ ኣቋሪፁ ኣብዚኣ ስለምንታይ ኣቋሪፁ ከዓኒ ኣብዚኣ ትፅሑፍ ኣብቲኡ ከዓ es wird kein Unterhalt geleistet und es wurde auch kein Unterhalt eingefordert ሕጂ እቲ ክኽፈል ዘለዎ ገንዘብ ይኽፈል የለን ንኽኽፈል ከዓ ኣይሓተትኩም ወይ ኣይተሓትተን ብቀጠልያ ኣብቲኡ ሕጂ እንታይ ይብላ ኣሎ bitte schildern Sie auf einem gesonderten Blatt warum Sie keinen Unterhalt eingefordert haben እዚ እንታይ ማለት እዩ ኣብ ፍሊ ዝበለው ኣብ ልቤና ዝኾነት ወረቐት ፀሓፍ ወይ ሓብር ስለምንታይ ክሳብ ሕጂ ዘይሓትትካ እቲ ገንዘብ ንኽኽፈል መረዳእተናቱ ማለት እዩ ኣብቲኡ ከዓ der Elternteil der außerhalb der Bedarfsgemeinschaft lebt erzielt Einkünfte aus Arbeitnehmertätigkeit selbstständiger Tätigkeit sonstigem Einkommen እዚ ሕጂ እንታይ ዝብል ዘሎ እቲ ካብቲ ማሕበር ወይ ካብቲ ቤት ወፃኢ ካብቲ Bedarfsgemeinschaft ወፃኢ ዝነብር ወላዲ እቶት ኣለዎ እቶቱ ከዓ ሰሪሑ ዘእትዎ Arbeitnehmertätigkeit selbstständiger Tätigkeit ከዓ ነብሱ ክኢሉ ትካልናት እንትገይሩ ማለት እዩ ዘእትዎ ገንዘብ sonstigem Einkommen ወይ ከዓ ካልእ ዓይነት ገንዘብ እቶት እንተለዎ እንታይ ይብላሉ monatliche Höhe des Einkommens in Euro gegebenenfalls geschätzt እቲ ወርሓዊ እቶቱ ወይ እቶታኸ ክንደይ እዩ ብኢሮ ትብዙሕ ብዚ ትጽሕፍ ዋላውን ግምት ክትጽሕፍ ትኽእል ኣብዚ ማለት እዩ ንሕዳ ዘይፈሊጥካዮ ወይ ግምት እንተለካ ኣብቲ የማናይ ወገኑ ከዓ art des sonstigen Einkommens ዓይነት ናይቲ ካልእ እቶት ዘለዎ ከንታይ ኣብቲኡ ከዓ die unterhaltsberechtigte Person wird im laufenden Unterhaltsverfahren vertreten durch እቲ ሓገዝ ዝግብኡ ሰብ ነዚ ናይ ገንዘብ ምኽፋል unterhalt ዝካየድ ዘሎ ስራሕታት ወይ ፕሮሴሳት በዚ ዝስዕቡ እዩ ዝውከል ወይ ተወከልቱ እዚኦም እዮም das zuständige Jugendamt Beistandschaft እቲ ንዕኡ ዝምልከቶ Jugendamt Beistandschaft ዝበሃል ማለት እዩ eine Rechtsanwältin eine Rechtsanwalt ጠበቃ እንትኮይኑ ኣብዚኣ ትመልኡ einen Betreuerin einen Betreuer ወይ ኣላይ ወይ ተሓጋጋዚ ካልእ እንትኮይኑ ከዓኒ ኣብዚኣ ትመልኡ ማለት እዩ ኣብቲኡ ከዓ Name und Anschrift des Jugendamtes beziehungsweise der Vertreterin des Vertreters ኣብዚኻ ሽምን ኣድራሻን ናይቲ Jugendamt ወይ ከዓ ናይቲ ዝውክለካ ኣካል ናብ ቁፅር 4 ክንከይድ ኣብ ቁፅር 4 እንታይ ይብል ኣሎ Unterhaltsberechtigte Person zwischen 18 und 24 Jahren mit mindestens einem Elternteil außerhalb der Bedarfsgemeinschaft. ሕጂ ነቲ ሓገዝ
ዝግብኦ ሰብ እቲ ኣብ መንጎ 18 24 ዝዕድምኡ ብውሕዱ ሓደ ክፋል ወላዲ ወይ ሓደ ወላዲኡ ካብቲ ቤት ዝነብረሉ ዘሎ ወፃእ ዝነብር ዘለዎ ማለት እዩ ንዕኡ ዝምልከት ኣብዚ ሕጂ Die unterhaltsberechtigte Person befindet sich in einer beruflichen Ausbildung bzw. studiert እቲ ሓገዝ ወይ እቲ ሓገዝ ዝግባእ ሰብ ኣብዚ ግዜ እዚ ሞያ ተቐስማላ ወይ ከዓ ዩኒቨርሲታዊ ቤት ትምህርቲ ትመሃራላ ድሕዳ ከምኡ ኮይኑ ኣብዚኣ ትመልእዋ እዚኣ ተፀልምዋ ኣብ ትሕቲኡ ሕጂ እንታይ ይብላሉ Ausbildungsberuf Studienfach እቲ ትቐስሞ ዘላ ሞያ ወይ ከዓ እቲ ናይ ዩኒቨርሲቲ ትመሃሮ ዘላ ዓይነት ትምህርቲ እንታይ እዩ ሕጂ ንምሳሌ ዩኒቨርሲቲ ትመሃራላ ንብል ኣለና እንተኮይና ኬሚስትሪ ትመሃራላ ምሳሌ ሸሚ ኣብዚ የማናይ ወገን ከዓ voraussichtliches Ende der Ausbildung des Studiums እቲ ትመሃሮ ዘላ ወይ ተቐስሞ ዘላ ሞያ Ausbildung ተኮይኑ ማዓሲ ዝውድእ ንምሳሌ ኣብዚ ሕጂ ወርሒ 6 2022 ኣብ ትሕቲኡ ከዓ es handelt sich die erste Ausbildung እቲ ትመሃሮ ዘላ ናይ መጀመርያ ትምህርቲ ትመሃሮ ዘላ መጀመርያ እዩ ተኮይኑ ኣብዚ አንመልእ eine Ausbildung nach dem Abbruch einer Ausbildung እንድሕር ደኣኒ ካልእ ሞያ ክትመሃር ጀሚራ እሞንዑ ኣቋሪፃ ካልእ ትመሃር ኣላ ከኣኒ ወይ ካልእ ትምህርቲ ጀሚራ ከዓ ኣብዚ ኣኻልየት ነፀልም ኣብ ትሕቲኡ ከዓ ein Studium bzw. eine weitere Berufsausbildung die auf einer vorherigen Ausbildung aufbaut ወይ ከዓ ናይ ዩኒቨርሲቲ ትምህርቲ ወይ ከዓ ካልእ ትምህርታዊ ሞያ መቐፀልታ ናይ ተቐድሚ ሕጂ ትመሃሮ ዝነበረት ወይ ተመሃራ ዝወድኦ ተኮይኑ ከኣኒ ኣብዚ አንመልእ ኣብ ትሕቲኡ ሕጂ Bezeichnung des Abschlusses der vorherigen Ausbildung እቲ ኣቐዲሙ ወይ ኣቐዲማ ዝወድኦቶ ዓይነት ሞያ ትምህርትኸ እንታይ እዩ ኣብዚ ኣትፅሓፍ ማለት እዩ ኣብ ትሕቲኡ ከዓ Die unterhaltsberechtigte Person hat eine berufliche Erstausbildung ein Studium እዚ ሕጂ እንታይ ማለት ሕጂ እታ ሓገዝ ዘድልያ ሰብ ናይ ትምህርቲ ሞያ ወይ ናይ ዝኾነ ዓይነት ሞያ ቀሲማ ወዲኣ ወይ ከዓ ዩኒቨርሲቲ ወዲኣ እንድሕዳ ከምኡ ኮይኑ ኣብዛ ትሕቲኣ abgeschlossen ብዕለት ክንዲዚ ወዲኣቶ ኣብዚኣ ተፀልም ኣብ ትሕታ ከዓ ኣብ ገብሮኽን ኣብታ ጎና ዘላ ከዓ ንሕዳ ቋሪፃቶ ኮይና ከዓ ኣብዚኣ noch nicht begonnen ዘይተጀመረቶ ኮይኑ ከዓኒ ኣብዚኣ ሕጂ ትሕቲኡ እንታይ ይብላሉ Gründe für den Abbruch bzw. weshalb die Ausbildung das Studium nicht begonnen worden ምክንያት ስለምንታይ እቲ ትምህርቲ ንሕዳ ተቋሪፁ ኮይኑ ስለምንታይ ኣቋሪፁ ስለምንታይ እቲ ዩኒቨርሲታዊ ትምህርቲ ከዓ ክጅመር ኣይከኣልን ወይ እቲ ናይ ሞያ መቕሳም ትምህርቲ ማለት እዩ ዝኾነ ዓይነት ክጅመር ንሕዳ ዘይክኢሉ እቲ ምክንያት ኣብዚ ዝፅሕፎ ማለት እዩ ኣብ ትሕታ ከዓ Die unterhaltsberechtigte Person wird voraussichtlich eine berufliche Erstausbildung ein Studium beginnen እታ ሓገዝ ዘድልያ ሰብ እታ ሓገዝ ካብታ ክፋል ወላዲ ማለት እዩ ገንዘብ ክፈላ ዝግባእ ወይ ሰብ ወይ ወዲ ወይ ጓል ዘይገድስ መን እዮም ከም ዝረአ ዘሎ ወይ ከም ዝመስል ዘሎ ንዕለት ክንዲዚ ናይ መጀመርያ ትምህርታዊ ሞያ ወይ ከዓ ዩኒቨርሲቲ ክጅመርያ ወይ ክጅመሪ ተኮይኑ ከዓ ዕለት ኣብዚ ኣፅሕፉ ማለት እዩ እዚኣ መሊኹም ኣብ ትሕታ ሕጂ ich bestätige dass die Angaben richtig sind እቲ ሂብየ ዘለኹ ቃል ልክዕ ምዃኑ ሓቂ ምዃኑ የረጋግፅ ኣለኹ ዕለትን ኒኦርት ኡንዳቱም ቦታን ዕለትን ንምሳሌ ሃይደልበርግ ዕለት 15 ወርሒ 8 2020 unterschrift Antragstellerin Antragsteller ፌርማ ናይቲ ነዛ ፎርሙላ ዝመልእ ዘሎ ሰብ ማለት እዩ ኣብዚኣ ትፈርሙ ትሕቲ ዕድመ እንተኮይኑ ከዓ በዚ በቀጣይላ ተፃሒፉ ዘሎ ነቲ ናይ ትሕቲ ዕድመ ሓላፍነት ተሸኪሙሉ ዘሎ ሰብ ማለት እዩ ወይ ኣካል ንሱ እዚኣ ይፈርም ክቡራት ተኸታተልትና ኣንላገ ውሃፍያ ፎርሙላ ምምላእ ኣብዚኣ ወዲእና ኣለና ዝኾነ ዘይበርሀ ነገር እንድሕር ኣሎ ኮይኑ ብኮሜንት ጌርኩም ክትሓቱና ትኽእሉ ኢኹም እንድሕር ደኣ ፎርሙላታት ኣለኩም ኮይኑ ከምዚ ሕጂ ቀሪብናዮ ዘለና ጌርና ክነቕርበልኩም ትደልይዎ ብኢሜይል ጌርኩም ክሰደሉና ትኽእሉ ኢኹም ኣብ ቀፃሊ ቪድዮና ክሳብ ንራኸብ ከዓ ብሰላም ሰንሑ